ዓብዪ ብስራት ካብ ፍረጋባ። ፍረጋባ ርሑስ ሓድሽ ዓመትን በዓል ልደትን ይግበረልኩም እናበለት፣ ኣብ ውንጭፍቲ ፍረጋባ ኢዱ ዝሰደደ ዘይዓገበሎ ድዩ ዓስቡ ዘይወሰደ ኢልና ተሓቲትና፣ እሪ ቁጽር ኢሉ መልሱ ይጸንሐና ኣብ ገጻት ፍረጋባና። ንደቅና ተሊምና ፋይዳ ክህልዎ ዕምርና፣ ንብጻሕ ንፍረጋባ መጽሓፍ ዓዲግና ክንውንን ባህግና። ታይ ዝኸውን ሃብቲ፣ ታይ ዝኸውን ርስቲ፣ መጽሓፍ ከለና ነባሪ ሓወልቲ። ምሳና ዝኸርም፣ ምሳና ዝዝቲ፣ ከይፈለየ ወቕቲ ናይ ፍረጋባ ሃብቲ። ስለዚ ህያብና ይኹን ምቁር ሕብስቲ፣ ይኹን ምሩጽ ክዳውንቲ እናበልና ኣይነጽብብ ዓቕልና፣ ንደቅና ዝሓይሽ ህያባት ኣለና። ይትረፈና ችኮላታ ቀረብ ሓድሽ ዓመት፣ መጽሓፍ ኣለና ክዳን ዘንቲ እለት። ህያባት ኣለና ህያብ ፍረጋባ፣ ቀንዴል ብርሃን ባና፣ ንዕሩኽ መሓዙትና መግቢ ናይ ሕልና። ፍረጋባ ኩሉ ዝርከባ ኣብ ፍረጋባ.com። ብተወሳኺ ሓደስቲ መጻሕፍቲ ከም ኣብ ረመጽ መንበርን ሕልሚ ክንገርንን ኣብ ከብሕታት ፍረጋባ.com ኣለዋኹም፣ ተወከሱ። በዚ እውን ክትረኽቡና ትኽእሉ ኢኹም። ብተወሳኺ ኣብ ውሽጢ ዓዲ እንግሊዝ እትርከቡ ነፃ ናይ መጓዓዓዚ፣ ኣብ ኤውሮጳ ንዘለኹም ድማ 50 ሚእታዊት ናይ መጓዓዚ ኣገልግሎት ዲስካውንት ከም እንገብር ብኣኽብሮት ንሕብር። ርሑስ ሓድሽ ዓመትን በዓል ልደትን ይግበረልና። ኣወይ ሃሪማ። ሄሎ ዊንታ ሓፍተይ። ሄሎ ኣቤል ሓወይ፣ ኣበይ ኣለኻ? ሕጂ ከም መገሻ ኣትየ። ሕጂ መጺኻ? እሞ ገዛ ኣቲኻ ዲኻ? ኖ ኖ፣ ሕጂ ከይድ ኣለኹ እምበር። ተመስገን። እንቋዕ ኣተኻ። በል ንገዛና ገጽካ ከይትኸይድ። ኢ ስለምንታይ? ንባባን ማማን እኮ ማራ እየ ናፊቐዮም ዘለኹ። ውይ ኣታ በጃኻ ዘናፍቕ የብሎምን፣ ገዛና ገጽካ ከይትኸይድ እብለካ ኣለኹ። ኣንታ ሓፍተይ፣ ጥዕቲ ዲኺ ንስኺ? ንወለደይ ዘይናፈቕኩ ደኣ ንመን ክናፍቕ ደሊኽኒ? ስማዕ እንዶ፣ እስኻ ትሕቲ ዕድመ ዲኻ? እዋ። ርብዒ ዘመን ዕድመ ገይረስ ትሕቲ ዕድመ ኢኻ? እንታይ ኢኺ ትብሊ ደሊኺ? እሞ እቲ ዘጋጠመ ኩሉ ክነግረካ ኢልና እኮ ወርሒ ሙሉእ ምስ ሄለን ፈቲንናልካ ሞባይልካ ምስራሕ ኣብያትና። እወ፣ ኣብቲ ዝነበርኩዎ ኮኔክሽን ስለ ዘይነበረ እዩ። እሞ ዋላ ቅድሚ ሰዓት እኮ እየ ፈቲነልካ፣ ግን ኤርተል ኢላትኒ። ኣብ መንገዲ ስለ ዝነበርኩ እዩ። ንገርና እንዶ እንታይ ኢና ኮይንና? እንዳ ደቦጭ ደኣ ከነጎብዘኩም እምበር ከነእርገኩም ስለ ዘይንግደድሲ ገዛና ግደፉልና ይብሉ ኣለዉ። ወይለይ! እምበኣር ብድሕረይስ እዛ ናይ ባራ ሕጊ ተኣታትያ እያ። እዚኣ እሞ ብእንዳ ደቦጭ ጥራይ እያ ዘላ። እሞኸ? ወላ ማማ ተሰማሚዓ? ኣንታ እቲ ሰብኣይ እሞ ተምጺኡ ትግጥሞ እንዲኻ። ኣይኮነን ዶ ንማማሲ ኣቦ ዶምን ሰናይትን ከይተረፈ ደዊሎም ተዛሪቦሞ ግን ምስማዕ ኣብይዎም። እውይ መሽክላ፣ እውይ መሽክላ። እሞ ሕጂ ደኣ ናበይ እዩ ዝኽየዶ? እንታይ እዩኸ ዝግበሮ? ኣቲ ያ ኣብቲ ዝነበርኩዎ እኮ ማራ እየ ተማም ነይረ። ከይመጸኹ ከለኹ እኮ ክትነግርኒ ነይርኪ። ደሓን ደሓን፣ ንዓኻ እሞ ዝሓሸ እዩ ፈጢርልካ ዘሎ። ጥራይ ሕጂ ድሕሪ ፍርቂ ሰዓት ምስ ሄለን ተቋጺርና ኣለና፣ ኣብታ ላብሬሪ ምጻእ። ሓራይ በሊ። ናይዚ መንገዲ ጀዊዑኒ ስለ ዘሎ ፋታይ ኣኪለ ክመጸኪ እየ። እወ ኣደይ ትሙት። ዝግኒ እንዳተጸበኻስ ባኒ? በቃ ካብ ፍርቂ ሰዓት ግን ከይትሓልፍ። ቻው ኣቢቲ። ዋ ኣንታ ሓራይ ክመጸኪ እኮ ኢለኪ። ቻው ሓራይ። ዋይ ሞሲባ፣ ዋይ ሞሲባ። ቧዕ። ሕታ። እንታይ ደወይ ደሓን ዲኻ ደኣ ጀጉነን ጀጉነን ትብል? እንታይ ክድሕን ደኣ? ለይትሲ ምእንቲ ርእሳ ወቂዓ። እታ መብራት ኣይነበረትን እያ ስቕ ድያ ትብል መብራት ከ? መብራት። ኣነ ብቃንዛ ትኽተኽ ንሳኸ ምልእቲ ለይቲ ትሕርና። ወይለ። ሞሞ ምስ ደቀሰ ክትድቅሲ ኢልካ ዘይተበራብራ። ዋይ፣ ዘይገበርክዎ ዶ ኮይነ? ግና ንሳ ባዕልኻ ዝገበርካያ ስለ ዝኾንካ ውጻያ ሰሓና ኢላስ ተመሊሳስ ግልብጥ ኢላስ በጥ። ሓወ። ዋ፣ በዓልቲ ቃል ኪዳንካስ ከምኡ ገይራ? ዋ፣ ከመይ ብበጠበጥ ትኸይድ ወደይ? ዋ፣ ትርጉም ቃል ኪዳን ደኣ እንታይ ድዩ ነይሩ? ኣንታ ከምቲ ናይ ልዕሊ 18 ዓመት ዘምጻኻያሲ፣ እወ። ኣብቲ ወጻእሲ ናይ ገለ ገለ ጽጋብ ኣንስቲ ሕጊ ኣየውጽኡን ድዮም? ዎይ፣ ናታተንሲ ይትረፈና። ናታተን ሕጊ እዚኣ እንድሕር መጺኣ እሞ፣ ኩሎም ሰብኡት ሳንጦም ተሸኪሞም ካብ ገዛ ተሰጒጎም ክወጹ እዮም። ወ? ዋ፣ ካብ ሰብኣይሲ ሰበይቲ ትኸብር? ዋ፣ ኣይሽንኳይ ዶ ከምዚ ንሕና ንገብረን ክትገብርሲ? እወ። ለይቲ እንዳሓርነኽካ ወይ ከኣኒ ብቐትሪ ብብዝሒ እንትሸው እንዳበለ ድቃስ ከሊኡ ኢላ ካብ ገዛኻ ተጠርዘካ። ዋ፣ ኣንታ ሰብኡት እኮ ኣብ ትሕቲ ምድንጋጽ ናይ ኣንስቶም እዮም ዝነብሩ። ኦሆ፣ እሞ እዚ ደኣ ምጥራዝ ድዩ? ምቕንጣጥ በሎ እምበር። እቲ ሕጊ ሰብኡት ዶ ኣይኮኑን ዘውጽዎ? ኣንታ መልሲ ዘይረኸብኩላ ሕቶ ዶ ኣልዒልካ? እቶም መራሕትን ሓለፍትን ዝበዝሑ ደቂ ተባዕትዮ ክንሶምሲ ንዓኣቶም ዝሃሲ ሕጊ ምጽዳቖም ኣነ ግርም እዩ ዝብለኒ። ወይ ጉድ! በል በዚኣሲ ንፋሶም ኣይትልከየና። ስማዕ እስኪ፣ እቲ ለይቲ ምስ ሓመምካሲ ነቲ ታክሲሳ ወድኻ ንዓ ኣምጻኒ፣ ንዓ ሓሚመ ኣለኹ ሆስፒታል ውሰደኒ ኢልካ ዘይደወልካሉ። ዋይ፣ ንሱስ ልዕሊ 18 ዓመት እንድዩ። ዋይ፣ እታ ቀያሕ ወረቐት እኮ ተመዚዛቶ እኮ እያ። ንሱ ደኣ ግድን እንድዩ። ኣብ ገዛ ከይኣተወ ኣብቲ ደገ ምጸናሓካ እሞ ኣብታ ሆስፒታል ካብ ጻሕ ኣቢሉ፣ ከምታ ዝመጸ ኸኣ ንገዝኡ ምኸደ። ኩላታ ከምታ ዝነገርካኒ እወ። ምስ ገበርኳሲ፣ እቶም ኣብ ወጻኢ ዘለዉ ኩላቶም እየ ዝብለካ፣ ኩላቶም ነቲ ሕጊ ከምታ ዘይፈልጥዎሲ፣ ስለምንታይ ከምኡ ጌርካ? እታ ጌርካያ ዘለኻ ሰሓባ ኢሎምኒ። ሰሓባ? ወ። ሰይጣን ሰሓብኩም ዘይትብሎም። ሃሎ፣ መን ክብል? እወ። ካብ ልብኺ ጥራይ ዘይኮነ ወላ ካብ ሞባይልኪ ዲኺ ደሊት ኢልክኒ? እወ፣ ኣነ ወደይ ሓላለይ። ኣንታ ኣቤል ወደይ ዲኻ? እወ፣ ኣነ ኣቤል እየ። ሞባይል ቀይርኪ ዲኺ? ዘይቀየርኩ? ንሳ እምበር፣ እታ ናይ ቀደም እያ። እማ ሓቂ እዩ። ወይ ርእሲ ወይ ልብስ ቀይርኪ ኣለኺ። እይ፣ ከምኡ ዘይኮነ፣ ኣብ ሓሳብ ከለኹ ኢኻ ደዊልካለይ። ማዕረ ክንዶ ሓሳብ? ኣቤል ወደይ፣ እዚ ቀቀሊሉ እዩ። ወረ ካልእ ሕማቕ ነገር መጽእ ኣሎ። ኣበይ ኮንካ ኢኻ ትድውል ዘለኻ? ኣብዚ በስመራ። እንታይ ኢኻ እንታ ትብል ዘለኻ? ኣብ ኣስመራ? ናይ ብሓቅኻ ዲኻ? እወ፣ ናይ ብሓቂ እየ። ኣብቲ ዝነበርኩ እንተ ዝነብር ደኣ እሞ ከመይ ገይረ ኮኔክሽን ሰሪሐለይ? ዋ፣ እሞ ካብ ትድውል ደኣ ደይትመጽእ? ኣይ ማማ፣ ኣዴኻስ ናይታ ብንእሽተኻ ትፈልጠካ ህጻን ዘለኻ መስላ እባ ኣይትግበርዮ። እንታይ ማለትካ እዩ? ደሓን፣ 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 ደሓን ማማ። ኩሉ ነገር ሰሚዐ እየ። ኣነ ድማ ተጎሲሰ ብሓይሊ ክሳደይ ተሓኒቐ ካብ ዝስጎግ ባዕለይ ንነብሰይ ክሰጉግ ፈሪደያ ኣለኹ። ዋይ፣ እሞ እንተ ኣቤል ወደይ ተጋጊኻ፣ ተጋጊኻ። ኣይተጋገኹን። ጭሕሚ ብጻይካ ክላጸ፣ ንጭሕምኻ ማይ ልኸ እንድዩ ዝብለና እቲ ሰጒግና ዘሎ ሰብኣይ። ኣይ፣ እተን ኣሓትካ ረኺብካየን ዲኻ? ክንዲ ባባ ምባልሲ እቲ ሰብኣይ? ባባ ከኣ ክበሃል። ኤርትራውያን ኣቦታት ዘይገብርዎ ግብሪ ዝገብር። ስቕ ኢሉ ባባ ጻዕዱ፣ ባባ ጻዕዱ ጸወት። መን ጻዕዱ እዮም እዚኦም ከ? ባባ ዓንዳይ ክትብል ዲኻ? ወሪድዎም ኣቦይ ዓንዳይ። ባባ ፈረንጅ እምበር። ዘይባህሊ ናይ ሃገሩ። ህዋ፣ ብሓይሊ ጻዕዳ ወይ ፈረንጅ በሉኒ። እሞ እንተ ኣቤል ወደይ ናፊቐካ እንድየ። ኣነስ ነብሰይ ምግባር ስለ ዝኣበየኒ እንድየ ደዊለልኪ ማማ። እሞ ኣቦኻ እኳ ዘየለ፣ ምጻእ እንዶ። ኣይመጽእን እየ። ሃንደበት ተመጸኒ ኸ? ይምጻእ። ከም ዘይፈለጥካ ስለ ዝፈልጥ ዋላ ሓንቲ ይብለካን እዩ ዝወደይ። ደሓን፣ ደሓን፣ ደሓን ማማ። ኣነ ብኡ መጺአ ሕማቕ ነገር ካብ ዝፍጠር ዘይምምጻእ መሪጸ ኣለኹ። ቻው ጥራይ። እሞ በቃ፣ ጨኪንካ ነብስኻ ገይርልካ? ከይፈተኹ። ምእንቲ መጎጎን ጭዋ ክሕልፍ መሪጸ። ደሓን ከኣ፣ ምስ ኣሕዋተይ ተመኻኺርና ገለ ነገር ክንገብር ኢና። ቻው ማማይ። ቻው። ኣነ ኢለዮም ወረ ካልእ ወሲኸሎ። ግና ንሳቶም ኩለን እተን ናባይ ዝሰድወን ዝነበሩ ኸዓ ኣብኣ ከለኹ ስሕብ፣ ስሕብ ይብለካ። ሕጂ ውክልና ናይታ ታክሲ ነቲ ሕማቕ ኣውቲስታ ክህብዎ እዮም በል። ይወሃብ። ማይ በል ከይትሕውስ። ከብድኻ ገጥ ኣብል። ዋ፣ ኣንታ እዚኣቶም ኣብቲ ዘለዎ ዓዲ ከምኡ እናተገበረስ ንዓኻ ግደፍ ክብሉኻ? ዋ፣ ዘይንፈልጥ ዶ መሲሎሚ? ኪዱ ደኣ ተገጢምኩም ኢኹም፣ ተገጢምኩም ኢኹም በሎ። ኣታ ናታቶምሲ ክኢለየ እየ። እታ እንዳ ቀምቃማይ ደው ትበለለይ፣ እወ። ንዓይን ንመብራትን ኣውዲቑ ዝሓሲ መኽሰብ እኮ እዩ ዘለዋ። ንሳቶም ገንዘቦም ሒዞም በዚኣ ገይሮም ፓው ይብሉ መርቀፉ። እሞ ካልእ ደኣ እንታይ ኣለካ ድዩ ጸገም? ንዓይ ዘሕስበኒ ዘሎ እወ። ካልእ። ከምቲ ርኢኻ ኣለኻ፣ ሓጋዚኣ ዝረኣየት ሸቃሊት መዲዳ ትሓብእ ዝበሃል። እወ። እዛ መብራት ኣጆኻ ክንዲ ትብለኒ፣ እይ ኢለ ክቑንዞ ከለኹሲ፣ ሕጂ ደሓይሽ ባባ ኢሉ ሓፍ ኣቢሉ ናብ ሕክምና ዝወስድ ውላድ ተረካቢ ተኾይኑ ክትርእዮ ኢኻ ኣይትብለንን? ዋ፣ ናይ ብልብኻ ዲኻ እንታ? ጽናሕ እንዶ፣ ወረ ካልእ ኣለዋ፣ ካልእ ኣለዋ። ርኢኻ ኣለኻ ብቃንዛ ተለልየ፣ እውይ ክብል ክብል ኣለኹ ከቢዳትኒ። እወ። ንሳ ኸኣ፣ ከምቲ እቶም ጸዓዱ ሳሎም ከለዉ ነቒጾም ቋንጣ ዝኾኑ፣ ንስኻ ድማ ስብሕኻ ምኽኽ ኢሉ ቋንጣ ኮይንካ ክትጸንሕ ኢኻ ኣይትብለንን? ወዛ ቋንጣ፣ ቋንጣ ክትከውን ኢኻ እምበኣር ኢላትካ። በል ቀዲማትካ ዕዝር ከም ትብል ነብሳ ነጊርዋ ኣሎ። ነብሳ ነጊርዋ ኣሎ። በይ ጽናሕ እንዶ፣ ኣንታ ናይዚኣ እኮ በይኒ እዩ። ኣኸላሲ ጽምዋ መይተ ስለ ዘለኹሲ ናባኻትኩም ሰሓቡኒ ውሰዱኒ ክትብሎም ነቶም ደቃ በዛ እዝነይ ከምዚኣ ገይረ ሰሚዐ። ትኺድ እንዶ፣ ትኺድ እንዶ። ሕጻባ ሰስተ ከመይ ዝኣመሰለት ናብ ወዲ 40 ዓመት ትመልስ? ባዕለይ ከምጻልካ። ኣንታ ግደፋ እንዶ። ከም ቀደም ይመስለክን ውሕጅ ይወስደክን ከም ዝተባህለ፣ ኣነ እቲ ቀደም ልክዕ ይብለካ ኣለኹ፣ ናብኣቶም ምስ ከደት ኣነ ከብደይ ማይ ሓዊሰ ምለሱለይ እንዶ፣ ሰዱለይ እንዶ ኢለ። እንተ ሕጂ ግና እብለካ ኣለኹ፣ ትኺድ እሞ ኣነ ማይ ምሕዋስ ዘይኮነ ሕጻባ ዝስተ ከመይ ዝኣመሰለት ቆንጆ ኣምጽኤ ማይ ከም ትሕውስ ክገብራ እየ። ምሳኻ ኣለኹ እንዶ ባዕለይ፣ ባዕለይ እኮ ኣለኹ። ዋ። ጆኻ። ኣንታ ጽጋብን ኮም ካልሲ ኢና። ሃየ። ኣቲ፣ ዋ፣ እንታይ ደኣ ሜዳ ቆጺርክንስ ባዕልኺ ዘይኣመልክ ክንዲ ትድንጊ? እንዴ፣ ክሳብ ዝመጽእሲ ቁሩብ ተንበብኪ ኢለ እንደ ክጽበ ጸኒሐ። ከምኡ ድዩ ዝኸውን ዘሎ? ኣነ ድማ ደጋጊመ ደዊለ ምቕባል ምስ ኣበኽኒ እኮ ሕማቕ እየ ሓሲበ ጸኒሐ። ኣብዚ ኮይንኪ ትድውልለይ ከም ዘለኺ ስለ ዝፈለጥኩሲ እንታይ ገበረት ትኸስር ኢለ እየ ኣስቂጠ። ክላእ፣ ካብዛ ዝተሻቐልክዋ ተቐቢልኪ ክልተ ናቕፋ ተተኽስርኒ ምሓሸኒ ነይሩ። ኣንዳ ሓደ ሓደ ግዜሲ ኣብ ጥቓኻ ኮይኖም መጽእ ኣለኹ ኢሎም ዝቕበሉኻ ሰባት ክሕርቑኒ መዓት እዮም ኢልኪ ክትዛረቢ ስለ ዝሰማዕኩኺ እኮ እየ። ኣንቲ የለ ሓፍተይ፣ ሎሚ እሞ ከም ቀደም ድዩ? ባዕልኺ መበገሲ ሂብኪ ቤላ ቢዝነስ ዘለዎ ስራሕ ጀሚርክንስ ቆርመድመድ ከኣ ክብል? ናይ ስራሕ መንፈስኪ ክፈታታሕ ዘለዎ እምበር ናይ ምቑጣብ ባህሪኺ እኮ ዝያዳ እዩ ክውስኽ ዘለዎ። ደሓር ከኣ ሃብቲ እኮ ኣታዊታት ምብዛሕ ጥራይ ዘይኮነ ወጻኢታት ምቑጣብ እውን ትመጽእ እያ። ስለዚ ምቑጣብ ድማ ካብ ማስቲካን ሞባይልን እያ ትጅምር። ደሓን ደሓን ሄሉ ሓፍተይ፣ ሎሚ ከም ቀደም ኣይኮነን፣ ኣይትሰከፊ። ሱዳ ርእየኪ እንድየ ዘለኹ፣ ግን ክነግረኪ ስለ ዝደለኹ ጥራይ እየ። ሕበል ንብላዕ። በይንኺ በሊዕኺ? በይነይ ዘይበልዕስ በይነይ እንደ ተሪፈ ዘለኹ። ኣነኸ? ልዕልካ ባዕልኻ ትፈልጥ። ዶ? እወ። ዓይኒ ዘይኮነ ልቢ እዩ ዝርኢ መስለኒ። ዋላ ትረኣየኒ የለኻ። ቀደም ደኣ ኣቦኹም ከይመጸ መኣዲ ይቅርብን እየ ሄደ ትብሊ ነበርክ። ንመን እየ እሞ ከምኡ ክብሎ? እቶም ዝሓቱኒ ዝነበሩ እኮ ሰጒግካዮም ኢኻ። ኣህ፣ ዋይ ኣነ መብራእቲ። መኣዲ ከቢብና እናሰሓቕና እናተዋዛና ንበልዕ ከም ዘይነበርና እባ ገዛና ሕልምልም ኣቢልካያ። እምባ፣ ኣንቲ እንታይ ከም ምን ትብሊ ዘለኺ? እዚ ነገር ኣብ ገዛና ጥራይ ድዩ ተኣታትዩ? ኣብ ኩሉ እንዲ ግዲ ተኣታትዩ ዘሎ። ዋ፣ እስኪ ስቕ በል። ኣበይ እዩ ዝተኣታቶ? ከምኡ ሰሚዕካ? ስምዒ። ኣነ ይነግረኪ ኣለኹ። ኣብዛ ዓዲ ሓንቲ ሓዳሽ ነገር ተመጺኣ ኩሉ እዩ ዝቐድሓ። ይትረፍ እያ ንኸምዚ ዝበለ ጽቡቕ ነገርሲ፣ እዞም ጎረቤትና እንዳ መዕረይ ፍሩጅ፣ ኣብታ ጎረቤቶም ርኢኺ ኣለኺ፣ እ? እታ እንዳ ሙዚቃ ምስ ዓመረት ደይኮኑን እዚ ልቸንስኦም ናብ እንዳ ሙዚቃ ቀይሮሞ ዘለዉ። እንታይ ዝበለ ሃለውለው ኢልካ እዚ? ትሰምዕኒ ዘለኺ? ኣነ ጦፍ በለለይ ይብለኪ ኣለኹ። እተን ብላዕልን ብታሕትን ዘለዋን እንዳ ድኳንን እንዳ ክዳውንትን ሕጂ ልቸንስአን ናብ እንዳ ሙዚቃ ክቐይርዎ እዮም። ደቅኻ ምስ ሰጎኳሲ ቁሩብ ዓጀውጀው ዶ ጅምረካ ኣሎ ሓቀይ? ዋ፣ ኣነ ድኣ ዓጀውጀው ዝብል ዘለኹ መሲሉኪ? ንስኺ እኮ እዩ ትእዛንኪ እስኺ ጅው ጅው ጫን ጅው ጅው ዘስማዓኪ ዘሎ። ኣህ፣ ወይ ኣነ ደቀይ። ቡን እናተዋዘና እናተጫረቕና ንሰትዮ ከም ዘይነበርናሲ፣ እቲ መነቓቕሒ ቡን ከም መደቀሲ ኸኒና ስትኽስ ከብለና ጀሚሩ። በለ ደሓን ኣልዕልዮ እሞ መሕጸበ ኢድን ሽጎማንን ኣምጽለይ። ኣልዕልዮ። ኣንቲ ንዓኺ እንድየ ዝዛረብ ዘለኹ። ምሳይ ዲኻ? ንዓኺ ወይ። እሞ እንታይ ኮንካ ዓው ኢልካ ደይ ትጽውዕ፣ ቀስ ኢልካ ትጽውዓኒ? ካብዚ ንላዕሊ ክሳብ ኣፈይ ዝጭደድ ዲኺ ዓው ክብል ደሊኺ? እንድዕልካ እሞ፣ ኣነ ዋላ ክሰምዓካ ኣይጸናሕኩን። ወይለይ፣ ከመይ ቢልኪ ክትሰምዕኒ? በይንኺ ከም ዘለኺ ኢርፎን ኣብ እዝንኺ ኣእቲኺ ደኣ ከመይ ጌርኪ ክትሰምዕኒ? በይንኺ እያ በለ። በይነይ ከም ዝተርፍ ጌርካስ ከምኡ ኸኣ ትብለኒ? ዋ። በሊ ደሓን። ኣልዕልዮ እሞ እዚ፣ ኣልዕልዮ ርኢኺ ኣለኺ፣ እቲ ሽጎማኒ መሕጸብን ከኣ ኣምጽለይ፣ ቀልጥፊ። ጀበና ገዲፈስ እዚ ኩሉ ትብሎ ዘለኻ ክገብረልካ? ምንታይ ደኣ ክገብር? ኪድ፣ ንዊንታ፣ ንሄለን፣ ንኣቤል ጸዊዕካ ከምኡ በሎ። ሰም ደኣ ስጉጓት ደኣ ኣበይ ኣለዉ ኢለ እየ ከምኡ ዝብሎ። ካብታ ዝሰጎግካዮም ጸውዓዮም እምበር። በሊ ደሓን። ክሳብ ትርስዕዮም ኣነ ነዚ ነገር ደሓን ክለማመዶ እየ። እ? ክሳብ ትርስዕዮም? እወ። ኣነስ ደቀይ ክርስዕ? ወይለይ ሰብኣይ ተጸሊልኒ። ኣይትሕሰቦ። ሕራይ። ኣቲ ሄሉ፣ ማማ ኣብታ ዝተሰጎግናላ መዓልቲ፣ ኣባሓጎታትና ኣዝዮም ለባማት ምንባሮም፣ ብምስላታቶም ድማ ንዝመጽእ ይንበዩ ምንባሮም ክትነግረኒ ከላ፣ ፈጺሙ ዘይተረድኣኒ ሕጂ ሕጂ እዩ ዝበርሃለይ ዘሎ። ከመይ? ከመይ ደኣ ለካሚኻ መርዓ፣ ቀዳዊኻ ሓዘን ኣሎ ትብል ምስላ፣ ብልክዕ ነዛ ዘለናዮ ኩነታት ትገልጻ ኮይና ረኺበያ። ሓቅኺ እንዲኺ እሞ። ኣነ እውን እኮ ነጊረኪ ነይረ እየ ኣቐዲመ። ባባ ከይተረድኦ መዓንጣኽን ሸጥ ኣቢልክን ሙሉኣት ሰባት ኩና እዩ ዝብለና ነይሩ ኢለኪ። ናይ ብሓቂ። ጭካንኡ ናይ ስራሕ ሰባት ገይሩ ፍቕሪ ወሊድልና። ኣቲ ንስኺ መበገሲ ኢልኪ ምስ ሃብክኒ እኮ፣ በዓል ኣቦ ዶምን ሰናይትን ከኣ ገንዘብ ሰዲዶምለይ ከይኣክል። እሞ ዊንታ ሓፍተይ፣ ዝደለኽዮ ነገር ከኣ ከይተሰከፍኪ ኣዝዝና ምስ በሉኒ፣ ዓቢ ሞራል እኮ እዩ ኮይኑኒ። ከምኡ እንድዩ ዊንታ ሓፍተይ፣ ነቲ ዘለዎ ይውስኾ፣ ነቲ ዘይብሉ ድማ እታ ዘላቶ የሕድግዎ እኮ እዩ ዝበሃል። ናይ ብሓቂ። ኣቲ እቲ ቀደም 50 ናቕፋ ዘለቅሓኒ ክስእን ከለኹ፣ ሕጂ ሕጂ ኸ ባዕላቶም ደዊሎም፣ "ዊንታ ሓፍተይ፣ ዋላ 50 ሽሕ እንዶ ውሰዲ እሞኒ፣ ሰሪሕኪ ትኸፍልና" እኮ እየ ክበሃል ጀሚረ። ሓቆም እንድዮም እሞ። ሕጊ እውን እንተኾነ እኮ ካብ ቤት ማእሰርቲ ከፋንወካ ከሎ ስቕ ኢሉ ኣይኮነን ዝሰደልካ። መጀመርታ ዋሕስ እዩ ዘትክለልካ። ስለዚ ንዘለዎ ክተለቅሖ ከለኻ ከኣ ከም ዝመሰልካ ትተኣማመን ኢኻ ማለት እዩ። ትኽክል፣ ኣይተጋገኽን። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ፣ ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበቕ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ደሓን ማርላ ነገር ይርኢ ኣለኹ። እዋ። ውሰድ በል። እዋ፣ ተስእ እባ ቀብልኒ። ወይለከ፣ ኣፍላሒት ቡን ካብ መንበራ ክትስእ የብላን። ከምኡ እንተ ገይራስ ቡን ዝሰተኹ ኮይኑ ይስምዓኒ እንድየ ትብላ ኣይነበርካ? ንሱ ደኣ እሞ እቲ ቀደም ቆልዑ ከለዉ እንድዩ። ሕጂ ግና ስለ ዘየለዉ ንስኺ ተክእዮም፣ እንታይ ደኣ እሞ ክትገብሪ? እቲ ከም ዘየለዉ ዝገበረ ተካእዮም እምበር። ኣነ ድማ ዘይለመድክዎ ከም ምግባር ገይሩ ዝጽልኣኒ ይብለይ። እሞ ኣይተቐብልንን ኢኺ? ኣንታ ሃየ እንደ ግዳ ኣልዒልካ ስተዮ ከይዝሕለካ። ሕራይ ደሓን። ሕራይ። ቀልጥፍ። ክደግመካ እሞ፣ ማይ ውዑይ ኣፍሊሐ ስለ ዘለኹሲ፣ ኣብኡ ከለኹ ካልኣይቲ፣ ብድሕሪኡ ድማ በረካ ኣስትየ ከፋንወካ። ኣነ ቀስ ኢልካ ክሳብ 2 ሰዓት ምስታይ ከም ዝፈቱ ትፈልጢ እንዲኺ እስኺ። ኣብኣ ከለኺሲ፣ ኣብ ውሽጢ 10 ደቂቕ ጣዕጣዕ ኣቢልኪ ክተስትይኒስ ኣቲ ቁሩብ ኣይትሓፍርን? ናይ መኣስ ኢኻ ትዛረብ ዘለኻ? ናይ ቀደማቲ። እሞ ከም ቀደም ዘየለና? እንታይ ከ ክትገብሪ ኢልኪ ኢኺ? ሕጽቦ፣ ድሕሪኡ መጎጎ፣ ድሕሪኡ ከኣ ድራር ምስራሕ። ዶ? እወ። እተን ዝሕግዛኒ ዝነበራ ስለ ዝሰጎግኳየን፣ ከይመሰየኒስ ኣስልጥ፣ ኣስልጥ፣ ኣስልጥ ከብላ ኣለኒ። መቸም ዜርኪ፣ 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 ዜርኪ ናብዚኣ ክትምለሲ። ይምለስ እወ። ኣነ እኮ ብጀካ ስእነት ደቀይ እንታይ ካልእ ሕማም ደለኒ እዩ? ስሚ፣ ኣነ ሰብ ዝገብሮ ስለ ዝገበርኩ ቅጭጭ ዝብለኒ ከይመስለኪ። ደሓር ከኣ ሓንቲ ሓዳሽ ነገር ተምጺኣ ክሳብ ሰብ ዝለምዶ ምዕዝምዛማት ከም ዘሎ ኣነ ጽቡቕ ገይረ ይኣምነሉ እየ። ምልማድን ዘይምልማድን መጽንሓልካ። ብጀካ እንዳ ደቦጭ፣ ከም ኣንጭዋ መፈተኒ ተመራመርቲ ኮይና ዘለናሲ፣ መን ኣሎ ደቁ 18 ዓመት ኣኪልኩም ኢኹም ኢሉ ውጽ ኢሉ ዘባረረ? ኩሉ ሰብ። ኣንታ ሃየ እንዳ ሓደ ክስቶ በለኒ። ዓንዳይ ዓርከይ እኳ ኣሎ። ናቱ ገዲፍካ ካልእ ኣምጽእ። ንሱ ኸ ሰብ ዶ ኣይኮነን? ሰብን ዘይሰብን እሞ ጽንሓልካ፣ ካልእ እንተለካ እንዶ ተዛረብ። በለ ኣነ እነግረኪ ኣለኹ። ገዛ ገዛ እናኣተኹ መን ኣሎ ልዕሊ ዕድመ ደቁ ዝሰጎጎ ኢለ ኣይሓትትን እየ። ዓንዳይ ግና ንሜሪ ጓሉ ምስ ሰጎጓ ኩሎም እቶም ጎረባብቱ ኣሰሩ ከም ዝሰዓቡ ነጊርኒ እዩ። ንበርሀ ኸኣ እንፊትናሉ ኣለና፣ ኣሰርና ክስዕብ እዩ። ኩላ ኸኣ ከምኣ ከም ትገብር ከም ትኽተለና ጽቡቕ ገይረ እፈልጥ። ኦይ፣ ናይ በርሀስ ደሓን፣ ሰበይቱ ከምዚ ከማይ ከይመስለካ። እንታይ ከይትብሎ ኢኺ? ክትብሎ ዘይኮነት፣ ክሳብ ጽርውርው ዝብሎ እምበር ክትለኽዖ። ጽናሕ እሞ ቴሌፎነይ ትድውል ኣላ። ሄሎ ሜሪ ጓለይ፣ ከመይ ቀኒኺ? እወ ሓቅኺ ተጣፊእና። ኣበይ ኮንኪ ደኣ ትድውሊ ኣለኺ? እ? እንታይ ኮንኪ ትብሊ? ዋእ! ስምዒ እባ፣ ኣበይ ከ ደኣ ደንጒኺ? ኣንቲ ናብ ረቡ ሓወይ እንዲ ከይደ ጸኒሐ። ኦ፣ ጽቡቕ ጌርኪ። ብዛዕባ እቲ ውክልና ናይ ታክሲ፣ ናብ ሽሙ ቀይርዎ ዶ? ኦ፣ ኖ፣ ኖ፣ ሓንሳብ ክጸንሕ ከም ዘለዎ ነጊረዮ ኣለኹ። እንታይ? ዋ፣ ነዚ ሰብኣይ እኮ ብውሽጥን ብደገን ኩላትና ከም ዝዓጠቕናሉ እዩ ክፈልጥ ዘለዎ። ኖ፣ ኖ፣ ዊንታ ሓፍተይ ኣይትጋገይ። ከምኡ እንድሕር ጌርና ባባ ክቱር ባህጊ ገንዘብ ስለ ዘለዎ ኩሉፍ ክብለና ይኽእል እዩ። ትግደፍና እንዶ። ልዕሊ ዓቕምኺ ጻድቕ ኣይትኹኒ። ንሕማቕ ዝገበረ እኮ ብሕማቕ ኢኻ ክትምህሮ ዘለካ። ሕጂ እውን ኣይትጋገይ። እቲ ቅዱስ መጽሓፍ እንተኾነ እውን ንእከይ ብሰናይ ሰዓሮ እዩ ዝብል። ስለዚ ባባ ክሰዓር ወይ ድማ ዋጋ ሕመቑ ክፍደ ዘይኮነ ክመሃር እዩ ዘለዎ። እዚ እሞ በፍጹም ዘይከውን ነገር እዩ። ኣቲ ንዓና እኮ ጥራይ ጎልጎል እዩ ደርቢና። ጸዓዱ ከምኡ እንተገበሩ እኮ እቶም ቆልዑት ሕጎም ምዃኑ ፈሊጦም ዓቢ ቅድመ ምድላው እዮም ዝገብሩ። ኣቲ ንሕና እኮ ተረኪስና ኢና። ንሶም እውን እኮ ነቲ ብ18 ዝነበረ ብ24 ቀይሮሞ እዮም። ወለዶም ድማ ነቶም ደቆም ክሰድዎም ከለዉ ስቕ ኢሎም ደይኮኑ ዝሰድዎም፣ መጀመርታ ዓቢ ባይታ እዮም ዘጣጥሑሎም። ደሓር ድማ ውርሻ ከይተረፈ ኣውሪሶም እዮም ዝሰድዎም። እሞ እንታይ ደኣ ትብሊ ኣለኺ? ከምዚ ዓይነት ወላድስ ደፊርካ ኣቦይ ክትብሎ ትኽእል? ናይ ኢዱ እሞ ናይ ግድን እዩ ክረክብ ዘለዎ። እሞ እንድሕር ንሕና ከምኡ ጌርና ደኣ እሞ ካብኡ ንሕናስ ብምንታይ ኢና ንፍለ? ደሓር ከኣ እቲ ኩሉ ጽቡቕ ዝገበሮ ላብ መጠረሻ የፍርሶ ደኣ እምበር ቀይሕን ጻዕዳን እንዳብልዐ እኮ ኣዕቢና። እዚ ሕጂ ጌርዎ ዘሎ ከኣኒ ብሓንጎሉ ዘይኮነ ብሰብ ተደፋፊኡ እዩ ጌርዎ። ኦፋ! ኣነ እዚ ብሰብ ተደፋፊኡ ገለ ዝበሃል ኣይርድአንን እዩ። ሓንቲ እምኒ እኮ ዋላ ናብ ካልእ ሰብ ኢላ ትደርበ፣ ኣብ ርእሰይ እንድሕር ወዲቓ ደም እያ ተውጽኣኒ እምበር፣ ኖ፣ ኖ፣ ናባኺ ኢለ ስለ ዘይተሰንደኹ፣ ምሒረኪ ኣለኹ ኣይትብለንን እያ። እታ እምኒ ለባም ተኾይና ደኣ ኣብ ርእስኺ ወዲቓ ጸባ ፈልፊላ ተዐንግለኪ፣ ወይ ድማ ልኻይ ተቐይራ ተተርክሰኪ እምበር። ሄለን፣ ኣነ ቁም ነገር እየ ዝዛረብ ዘለኹ፣ ጻወት እኮ የለኹን። ሓቅኺ፣ ንስኺ ቁም ነገር፣ ኣነ ድማ ዋዛ ምስ ቁም ነገር። ግደፍና በጃኺ። እዚ ዋዛ ምስ ቁም ነገር ዘይኮነስ ቁም ነገር ዘይብሉ ዋዛ እዩ ዝበሃል። ዊንታ ሓፍተይ፣ ኣይትሕረቒ እሞኒ። ባባ እቲ ናባና ዝሰንደዎ መንደረግ ሓማንሲ ፈጊኡ ድዩ ደም ኣውጺኡና፣ ወላስ ኣብ ርእስና ወዲቑ ጸባ ፈልፊሉ እዩ ሽሻይ ደፊኡልና? እዚኣስ ብሓቅኺ። ንሱ ንጥፍኣትና ዝሓሰቦ ንዓና ግን ንጽቡቕና እዩ ኮይኑ። ብኸምኡ እንዴ ደኣ ለካሚኻ መርዓ፣ ቀዳዊኻ ሓዘን ኣሎ ዝበልኩኺ። ብራቫ፣ ሕጂ ተረዳዲእና ኣለና። ዋ፣ ሕጂ ዲና ዝተረዳዳእና? ሕጂ ኣብ ሓንቲ ህርመት ሰጢምና እዩ ዝበሃል። እንታይ ደኣ ከኣ ኣቦ ክመጽእ ዶ ኢልክኒ ኔርኪ? እንታይ ደኣ ኮይኑ ደይመጸ? ፋታ ቆሪሰ ድሕሪ ፍርቂ ሰዓት ክመጸክን እየ ኢሉኒ። እሞ እታ ፋታ ደኣ ሞጆያ ኮይና ምፍትፋት ኣብያቶ ኣላ ማለት እዩ። ዋይ፣ ነለኪ በለ ከይሕመየና ከማን መጽዩ። ኣንታ ደቦጭ ደሓን ዲኻ? መቸም እዚ ሕግታት ናይ ቴሌፎን ኣደዋውላ ዋላ ኢኻ ዘይከኣልካዮ ዘለኻ። ኣንታ ኣብቲ ደገ ደኣ ሪኤኻ ኣለኻ ክድውሉ ከለዉ፣ "ፕሊስ፣ ታንክ ዩ፣ ሶሪ" ይብሉኻ እሞ፣ ስሙን ይኣኽለካ። ለኽባጥ መስሓትያን። ዋ። ተገፍጣ። ኣትረክብ። ናብ ናይ ቀደም ሰላመይ ክምለስ ኣታ። ዋ። ካበይ ዲኻ መጺኻ? ካብ ገዛኻ። ቸት። ዋይ፣ እሞ ገዛ ደኣ ሓቅኻ እንዲኻ ተዓጽዩ ጸኒሕካ። እንታይ ክዕጾ ደኣ? ጓልካ ናበይ ምስ ከደት ክትዕጾ? ሜሪ ጓልካ እምበር ጸኒሓትና። እታ ክንደይ ትሕሱ? ሓስኻ ብላዕ ከኣ እብለካ። ወይለይ፣ ርኢኻ፣ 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 ከምታ ዝጠርጠርክዋ። ዝሓብኣቶ መፍትሕ ነይርዋ ማለት እዩ። ወይ እዛ ሰራቒት፣ ሰጒጎያ ከብቅዕሲ ገዛይ ብድሕረይ ከፊታ ትኣትወላ? ጽናሕ በል። ንዓ ድማ ኣነ ርኢኻ ኣለኻ፣ ብፖሊስ ክቐፍዳ እየ፣ ኣነ ኣይኮንኩን። ኮፍ በል። ኮፍ በል እብለካ ኣለኹ። ዋ፣ ይብልን። ገዛይ ብድሕረይ እንዳተዘምተ ከመይ ኢለ ኮፍ ክብል? ኮፍ ትብል ዲኻ ኣይትብልን ኢኻ እብለካ። ኮፍ በል። ወይለይ፣ እሞ ንስኻ እውን መሻርኽታ ኢኻ ማለት እዩ። በል ጽናሕ፣ ንዓኻ ድማ ብፖሊስ ተዘይቀፊደካ ክትርኢ ኢኻ። ኣንታ ኮፍ በል እብለካ ኣለኹ። ኣንታ ተኹላ መንደላይ ተመን። ዶበጭ ስነ ስርዓት ግበር ኣይትዘልፈኒ። ኣንታ ምዝላፍ ጥራይ ዘይኮነስ ወረገ ክዘጋግለካ ክጠባባሐካ እየ። ዋ፣ እንታይ ኣቢሰ? ንስኻስ ነታ ጓልካስ ልዕሊ 18 ዓመት ስለ ዝበጽሐትስ ካብ ገዛ ሰጒግካያ? ሰጒገያ ወ፣ ሰጒገያ ወ። ግደፍ እብለካ ኣለኹ፣ ምስ ወደቅካ ምዕልባጥ፣ ዝባንካ ምምላጥ ከይኮነካ ግደፍ እብለካ ኣለኹ። በል ክትፈልጥ፣ ኣነን መብራህትን ኮይንና ኩሉ ተንኮልካን ሽርሕኻን ካብ ኣፍ ጓልካ ሰሚዕናዮ ኢና። ወይለ፣ ምስ መብራት ዲኹም ከይድኩም ከኣ? እወ፣ እወ፣ እታ ጉሒላ ደይ ሳላኣ ኢና ደኣ ኩሉ ኣበሳኻ በጺሐዮ ዘለኹ። ናብ ሜሪ ጓልካ ደዊላ ተዘይተረጋግጾ እኮ፣ እ? ርኢኻ ኣለኻ? ልክዕ ከምዚ ናይ ደሚራ ርኢኻ ኣለኻ? ኣነን ገዛኢን ሸባዕባዕባዕባዕ። ወረ፣ እንታይ ከ ተሪፍና? ሜሪ ደኣ እሞ እንታይ ኢላትኩም ደኣ? ባዕልኻ ትፈልጥ። ተመሊስካ ንዓይ ትሓተኒ። ወላ ሓንቲ ዘይበልካያ ደኣ እንታይ ክትብለና ደሊኻ? ከመይ ማለት እዩ ዋላ ሓንቲ ዘይበልካያ? ኣይሰጎግኩዋን እንዴ ደኣ ወደይ? ኣንታ ግደፍ እብለካ ኣለኹ፣ ካልኣይ ግዜ ኣይትጋገ። ደቅና ልዕሊ 18 ዓመት ስለ ዝበጽሑ፣ እዚ ከምቲ ናይ ወጻኢ ዝገብርዎ፣ ከምኡ ንስጎጎም ዶ ኣይበልካንን? ከምኡ ዶ ኢለካ ወ? እ? ደሓር ድማ ንጓለይ ቫይቪያ ኢለያ ዶ ኢልካኒ? ተዛረብ! እንታ ተዛረብ! ኣህ፣ ወይ ኣነ፣ ወይ ኣነ ደቦጭ፣ ኣታ ለኽባጥ! ኣህ፣ ወይ ኣነ ደቀይ፣ ወይ ኣነ ሓዳረይ፣ ወይ ኣነ ቤተይ! ኣህ! በጃኺ ኢለኪ፣ ዋይ፣ ነታ ምርካብ ምስ ሰኣነቶ፣ ደይመጺጽ እዩ ዝበለት ህበይ ኣይተዘክርኒ። ንዓይ ድማ ነቲ መምስ ተሓጽበ ኣብ ሓመድ ዘንገርግር እንስሳ ኣይተዘኻኽርኒ። በቃ፣ ብጥሪኣ ኣድጊ ትብልኒ ኣለኺ። ኣንታ ደቦጭ፣ ኣነሲ ተሰዲድኪ ንነብሲ ኮንኪ ንስድራኺ ክትኮኒ ኢለ እንተመዓድክዋሲ፣ ዋ፣ ኣድጊ ተሓጺቡ ናብ ሓመድ ክትብለኒ? ሓቃ፣ ንባዕልኻ ኣዲካ ንዓይ ዶ ኣየእደካን? እሞ ከምኡ ስለ ዝበለትካ ኢኻ እቲ ግናይ ሓሳባትካ ናባይ ከም ዝሰርጽ ጌርካ። ወ፣ ምስ ደፈረትኒ ደኣ ንህልካ ስኽ በቃ ሰይጣን ክትል፣ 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 ክትል ኢሉኒ። ግርም፣ ግርም ምኽንያታ ወረዶ ሰይጣን። ኣታ፣ እኒኻ ደቂ ሰባት ኩሉ እቲ ናትና ሓጢኣትና ናብቲ ምሩርን መከረኛን ሰይጣን እናሳበብናሲ ክሳብ መዓስ ኢና ክንነብር? እንታይ ኾንካ ደኣ እሞ ንስኻ ጓልካ ዘይሰጎግካያ? ኣንታ ኣነ ደኣ በዓልቲ ቤተይ ስኢነስ ነታ ሓንቲ ጓለይ ከኣ ክስእንሲ፣ ዋእ፣ እቲ ነብሰይ ምግባር ኣቢኒ። ኣሕ፣ ነብሰይ ምግባር ኣቢኒ። ዋይ ኣነ፣ ዋይ ኣነ፣ ንስኻ ጓልካ ሓቒፍካ ክትነብር፣ ኣነ ኸኣ ሓዳረይን ደቀይን ገዛን ቢት ቢቶ ከእትወሎም ፋሕፋሕ ከብሎም። ወይ ኣነ ዓሻ፣ ወይ ኣነ ሃላይ። ወይ ኣነ ሃላይ። ደሓን ሕጂ መብራት ናብ ደቀይ ክትልምኖም ከይዳ ኣላ። ሕራይ ተበልዋ ግርም፣ ሕራይ ተዘይበልዋ ግን ከምዚኣ ገይረ ንዓኻ መፂኻ ህንቀካ እብለካ ኣለኹ። ኣነ ዳዲ በላዕተኛ ኣብዚሕካ ኢለ እየ እምበሪ። እንታይ? ኣንታ ሕራይ፣ ሕራይ፣ ኪድ በል ሕራይ። ሕራይ፣ ሕራይ ትበል። እንታይ እዩ ክንደይ ውዒ እንታ? እዊ ኣነ፣ እዊ ኣቢቲ። ኣታ ኢለ ኮይኑ። ዊንቲ፣ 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 ዊንቲ። ኣቢቲ። ደሓን ዶ? ፋኑስ ገዛ። ከመይ? ሰላም ድዩ? ከመይ በላ? ኣታ? ልክ ሞት ሞት ኮና መቺና። ዋይ፣ እንተ ደኣ። ወይ፣ ኣነ ተሰማሚዕካ እምበር? ሓደ ኣሎ ተዋዛያይ መዳቕስቲ ኣሎ። እዊ። እንታይ ድዩ ዝብለኒ መስለኪ? እዊ፣ ኣታ በጃኻ እስከ ዕለና። ኣነ ናይ ሰራዊት ጭርቃን ማራ እዩ ደስ ዝብለኒ። ኢታ ካብ ገዝኡ ኣሃዱ ዝሰማምዖ እኮ እዩ ዝብለኒ። ኣታ ማሕበር ስድሩ፣ ከምዚ ኣሲርናካ ንበልዕሲ ክተዋርደና? ማንጢስ? ዋ፣ ኣይትስኽ እንዲኻ ኸ? ዊንታ ሓፍተይ ኣይትጋገይ እባ። መግቢ እኮ ኣየህጥር ኣየዕብር። እንታይ ደኣ? ሓቂ ኣለኺ። ኣነ ናብዚ ክመጽእ ከለኹ እኮ ብፍጹም እኮ እየ ነብሰይ ዘይኣሊ። ብስርዓት ኣይምገብ፣ ኣብ ርእሲኡ መስተ፣ ሽጋራ። ኣትብኡ ከለኹ ደኣ ኣመጋግባኻ ፍሉጥ ሰዓታት፣ ኣብ ርእሲኡ ስፖርት ትሰርሕ። መስተ ኸኣ እሞ እተን ኣብ ፍሉይ በዓላት ተባሂለን ዝግበራ ኣለዋ፣ ሽወያ ድሙ ድሙ ስዋ እንተዘይኮይነን ካልእ ዘይሕሰብ። እዚ ክብለኪ ከለኹ ኸኣ ምጭራም እምበር ምስካር ኖንቼ። ርኢኹ ዶ ናይ ውትድርና ዲሲፕሊን ኣብ ኣእምሮኻን ኣተሓሳስባኻን ጥራይ ዘይኮነ ኮላይ ኣብ ጥዕናኻ ዓቢ ጥቕሚ እዩ ዘለዎ። መዓረይ፣ ንስኺ ደኣ ካብ ውትድርና ኣንፊት ኮይንኪ እምበር ኣብኣ እንተትኸዲ እኮ። ከም ዝበልኩሞ ካብ ገዛኻ ንላዕሊ ዝጥዕመካ ተኾይኑ ኣነ ቱግ ኢለ ፍንጀር። ኖ፣ ኖ፣ ሸጥ መዓንጣ ቅርጻ ኮካ ኮላ፣ ስየ ቁመታ ምልምልቲ ከም ባላ ምተባህለልኪ እምበር። ኣታ በሉ እስከ ንዕመሱ ጽንሓልኩም ናብ ቁም ነገርና ንእቶ። ባባስ ማንም ሰብ ዘይገበሮ ካብ ገዛ ውጹ ኢሉ ሰጒግና። ሓቂ። ገርመካ እዩ። ኣነ ወዲ 17 ዓመት ከለኹ እየ ሓዳረይ ወፅየ ዶ ብርከይ ፈልየ እሞ ንዓኹም ድማ ካብ ታተ ክሳብ እግሪ ትተኽሉ። ብድሕሪኡ ድማ ብርክኹም ኣደልዲለኩም እየ። ክሳብ ኣሪግኩም ምርኩስ ትሕዙ ግን ኣይጽበየኩምን እየ ኢልና። ኣቶ ዊንታ ሓፍተይ በጃኹም ዶ ሕጂ ንድሕሪት ኣይትምለስና። ኣነ ዘሕርቐኒ ዘሎ ባባ ከምኡ ምባሉ ዘይኮነ ምቕዳሙ እዩ ብጣዕሳ ሕር ኣቢልኒ ዘሎ። ኢሂ ካብ ገዛ ምውጻእ ከፊእኪ ኣሎ ድዩ? እንታይ ከፍኣኒ ደኣ? መሊሱ እምበር ጥዒምኒ። ብኻ እዛ ሕጂ ገይርዋ ዘሎ ብ 18 ዓመተይ ገይርዋ። ክሳብ ሕጂሲ ኣበይ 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 ተወንጪፎም ኣለኹ ማለት እኮ እዩ። እዚ ሰብ እዚ ግን ማራ እኮ እዩ ዝጋገ ዘሎ። ብናይ ቀደም ናይ ጸዓዱ ሕግን መምርሕን እኮ እዩ ዝኸይድ ዘሎ። ንሳቶም ከማን ደቂ 18 ዓመት ምስ ኮኑ ነብሶም ክኽእሉ ከም ዘይክእሉ ብመጽናዕቲ ስለ ዘረጋገጽዎ እቲ ዕድመ ናብ 24 ወይ 25 ዓመትሲ ክብ ኣቢሎሞ እዮም። ዋ፣ ኣቱም በጃኹም ኢልናኩም እንዶ ንድሕሪት ኣይትምለሱና። እዚ ዝተመሓየሸ ዕድመ ናይ ጸዓዱ ኸ ኣይበጻሕናዮን ዲና ንሕና? ዋ፣ ዋ፣ ሄሉ፣ ብጫ ከየርኣየ ቀይሕ ክመዘንናኸ ኬፍ ደይብሉ? ባእ። ሓቃ ኣላ ሄሉ ሓፍተይ። ንባባ ንሱ ዘይኮነ ንሕና ኢና ቀይሕ ካርድ ርኢናዮ። ብድሕሪና እኮ እታ ገዛ እንዳ ጭልምልምን እንዳ ሕልምልምን ምስ ኮነት ዋላ ኣፍ ኣውጺኡ ኣይዛረብ ከም ዝተጣዕሰ ግን ፍሉጥ እዩ። ደሓን ኣባ ሓወይ፣ ሕጂ ንሱ እሞ ጽንሓልና። ዊንታ ሓፍተይ፣ ኣነ ዝነበረኒ በዓል ኣቦ ደሙን ቁሩብ ሰዲዶም እንዳ መሻጢት ተኻርያ ሰራሕተኛታት ቆጺራ እያ ትሰርሕ ዘላ። ዋ፣ ቤላ እምበር። Thank you፣ ኣባ ስለዚ ሓወይ። ንስኻ እውን ሕጂ እንቋዕ ጥራይ ብሰላም መጻኻ ካብ ቦታኻ እሞ ምስ ሮባ ሓወይ ነታ ታክሲ በብሽፍቲ ክትሕዝዋ ኢኹም። ደሓር ድማ ክሳብ ናብ ቦታኻ ዝምለስ እተን ዝሰራሕካየን ገንዘብ ብምልአን ኣብ ቡካ ክተእትወን ምስ ኣቦ ደም ሓወይ ተረዳዲእና ኣለና። እዚኣ ኸኣ ማራ ቤላ ዝበለጸት ሚዐ እምበር። ስምዓኒ፣ እቲ ናይ ቀደም ሕማቕ ባህርያትካ ብምሉኡ ሰሪዝካ፣ ናይዚ ብዘይ ብርኪ መውጽእ ብርክና ሴሩ ዝሰጎገና መልሓሱ ክነሐይኾ ኣለና። ኣቲ ዊንታ፣ እዚ ዘይከውን ኣተሓሳስባ እንዶ ካብ ኣእምሮኺ ኣውጺእኺ ጓሓፍዮ። ደሓር ከኣ ንባባ ኣብ ቅድሜኺ ኣቐሚጥኪ ዘይኮነ፣ ንዕላማኺ ክተተግብሪ ክትሰርሒ እዩ ዘለኪ። ሓቂ ኣላ ሄሉ። ንባባ መልሓሱ ክንሕይኾ ዘይኮነ፣ ደቁ ሕንቁቓት እምበር ሕማቓት ከም ዘይኮንና ብግብሪ ኢና ከነርእዮ ዘለና። ደሓር ከኣ ኣቦና ምዃኑ ብኣና ክሓፍር ዘይኮነ፣ ከም ዝምክሐልና ኢና ክንገብሮ ዘለና። ብራቮ ኣቤላ፣ ከምኣ ጥራይ በል። ሕጂ ንመነባብሮኻን መቐመጢኻን ዝኸውን ሮባ ሓወይ በይኑ ስለ ዝቕመጥ ምስኡ ክትከውን ኢኻ። ብዛዕባ ምግብናኹም ድማ ጸገም ዝበሃል የብሉን። ኣነን ዊንታን ሓፍተይን በብሪጋ ሰሪሕና ኣብ ፍሪጅ ክንገብረልኩም ኢና። ኖ፣ ኖ። ሳላ ኣሃዱ ጸብሒ ምስራሕ ስለ ንፈልጥ፣ በብተራ ምግብና እንዳወጸና ነብስና ክንክእል ንኽእል ኢና። እዚኣ ኸኣ ጽብቕቲ። ጽንሕ ኢልኩም ድማ ሮባ ሓወይ ካልኣይቲ ሰበይቲ፣ ንስኻ ድማ ቀዳመይቲ ሰበይቲ ኣምጺእኩም ሓዳርኩም ትፈልዩ። ናይ ማማ እምበር ማራ የሕዝነካ እያ። ናብዚ ክመጽእ ከለኹ ደዊለላ ነይረ። ንዓ ንገዛ ምጻእ ኢላስ ልምን ልምን እኮ እያ ኣቢላትኒ። ኣነ ኸኣ ንስኻትክን ቆጺርክናኒ ስለ ዝነበርክን ከም ዘይጥዕመንን ቆጸራ ከም ዝነበረንን ነጊረያ ናባኽን መጺአ። ደሓን ደሓን፣ ናይ ማማ እውን እኮ ጸገም ዘለዎ ኣይኮነን። ደዊልና ኣብ ዘለናዮ ኣምጺእና ክንረኽባ ንኽእል ኢና። እወ ሓቂ እያ፣ ከምኡ ክንገብር ንኽእል ኢና። ሕጂ ግን ሰስራሕና ንግበር። ዊንታ ሓፍተይ ንስራሕኪ ኺዲ፣ ኣቦ እውን ናብታ ሮባ ሓወይ ዝሰርሓላ ታክሲ ኺድ እሞ እንታይ ከም ትገብሩ ተረዳድኡ ብኣኹምኩም። ጠዋሊ። ደም። እውይ። ኢቱ። ኣቲ ማማ እንዳ ደኣ መጽያ። ኮርና። ጨካናት እውን ጨካናት። ሓቂ እባ እዩ፣ ልቢ ወላዲ ቀጥቀጥ፣ ልቢ ውሉድ ቀጥ ክበሃል። ኣይ፣ ከምዚኣ ጌርኩም ጨኪንኩም። ማማ፣ እንታይ ዘይገበርና ኢኹም ደሊኽና? ልዕሊ ኺዱ ካብ ገዛ ተባሂልና ምስጓግሲ እንታይ ክመጸና ኢኺ ደሊኺ? ዶስ ዘይተሓናነቕና እሞ መመክሒ ሰብ ደይኮንና ኢኺ? በሉ እዞም ደቀይ፣ ነቦኹም ኣይትሓዙሉ። ናቱ ሓሳብ ኣይኮነን። ኣቦኹም ዓንዳ እዩ ጋግይዎ። ንሱ ዋላ ሓንቲ ይፈልጥን እዩ። ኣብ ውሽጡ ዘይነበረ እዩ እዚ ናይ ሰይጣን ሓሳብ ኣእትዩሉ። በጃኻትኩም። ማማ፣ ንዝኾነ በደል እኮ መመኽነይታ ኣለዎ። እዚ ኸኣ ክትፈልጢ ጦርቋሽ መመኽነይታ እዩ። ኣነ ንሜሪ ረኺበያ ነይረ እንዴ። ባባ ካብ ገዛ ሰጒግና ምስ በልክዋ ግን ኣዝያ ሰንቢዳ። ሓቂ ኣላ። ሜርስ ልዕሊ 18 ዓመት ደይኮነትን እያ። ኣቦይ ዓንዳይ ንባባ፣ ደቅኻ ልዕሊ 18 ዓመት ስለ ዝኾኑ ካብ ገዛ ስጎጎም ክብሎ ከሎ፣ ባባ ድማ ንስኻ ቅድም ንጓልካ ስጎግ እንታይ ኮይኑ ዘይብሎ? እወ። በጃኻትኩም እመኑኒ። ንጓሉ ከም ዝሰጎጓ እዩ እሚንዎ። ንሱ ዘረባ ዓንዳይ ሓሶት ምዃኑ ሕጂ እዩ ምሳይ ፈሊጡ። በጃኻትኩም እዞም ደቀይ ገዛኹም ተመለሱ። ማማ፣ ሕጂ ዝመኸረ ይምከር፣ ኩሉ ነገር ተወዲኡ እዩ። ዝቕየር ነገር የለን። እወ። ኣቲ ማማየ በጃኺ ንዕናይ እንዶ ምሳይ። ኣብታ ተኻርየያ ዘለኹ እንዳ መሻኢት ንእሽተይ መደቀሲ ኣላ። ኣብኣ ትጸንሒ። ብድሕሪኡ ናብ ሮቤል ንኸይድ። ምስ ሮቤል ሓወይ ድማ ኣቤል ስለ ዘሎ ሄለን ትመጸና። ቤላ ጌርና ንተኣኻኸብ በጃኺ። ኣሚነ ገዲፈስ ምሳኹም ክጥርነፍ? ያያ፣ ቃል ኪዳን ክቡር እዩ፣ ኣይገብሮን። ማማ፣ ንሱ እዩ ሰጒግና እምበር ንሕና ዶ ሰጒግና ኢና? እወ ሓቁ። ኪዱ ውጹ ስለ ዝበለና፣ ንሕና ድማ ንፈትዋ ኣዴና ንእክብ። ፍጹም! እሱ ተጋጊለስ ኣነ ክጋገ? እዚ እሞ ኣይውዕሎን እዩ። በጃኻትኩም እንዶ ማርያም ትስማዕኩም ስምዑኒ እዞም ደቀይ። ንዑ ናይ ገዛና። ቤትና ናብታ ናይ ቀደማ ወኻዕካዕ ምለስዋ እዞም ደቀይ በጃኻትኩም። ማማ፣ እዚ እሞ ብፍጹም ኣይከውንን። ኣይከውንን በቃ። ኣተ በጃኻትኩም። በቃ፣ በቃ፣ ረጊጽኩም ንሕለፉ። ረጊጽኩም ንሕለፉ። ረጊጽኩም ንሕለፉ። በጃኻትኩም ስምዕዎ እንዶ። ኣታ ስምዕዎ እንዶ በጃኻትኩም። ባባ ክተስእ እሞ። ኣንተ ትስእ እንዶ። ኣንታ ባባ እንታይ ኢኻ ኮንካ? ፋኑስ ገዛ፣ ንዓይ ንዓሻን ዘየመዛዝን እዚ ባባ ኢልኪ ጸዊዕኽኒ። ዝኾንካ ኹን፣ ኣቦና እኮ ኢኻ። ኣይንሸጠካ፣ ኣይንልውጠካ። ሕጂ ንኸዶ? ሕራይ ኪዱ፣ ሕራይ ኪዱ። ግን ናበይ? ስለ ዝሰጎግካና፣ ብገዛእ ፍቓድካ ኣቦነትካ ስለ ዝሸጥካ። ናብ ድላይና ንኺድ፣ ክትሓተልናን ክትሕተተልናን መሰል ዝበሃል የብልካን። እወ፣ ምኽንያቱ ኩላትና ልዕሊ 18 እዩ ዕድሜና። በጃኻትኩም፣ በጃኻትኩም ቁስለይ ኣይትጉድኡኒ፣ ሕማቕ መዓልቲ እየ ውዒለ። ዓንዳይ ርኢኹም ኣለኹም፣ መልኣኽ ተመሲሉ፣ ሓላይ ተመሲሉ ዓጋጊኒ። ኣነ ኸኣ ምሳኻትኩም ጥራይ ዘይኮነ ዋላ ምስ ነብሰይ እየ ተባኢሰ ነይረ። ሕጂ ግና በጃኻትኩም ይቕረ በሉለይ፣ ይቕረ በሉለይ። በጃኻትኩም ዘም ደቀይ፣ ከብድኹም ቀጥ ኣይበል። በጃኻትኩም ከም ከብዲ ወለድኹም የንቀጥቅጥ። ሰብ ኮይኑ ዘይጋገ፣ ዕንጨቲ ኮይኑ ኸኣ ዘይነድድ የለን። በደል ወላዲ ኸኣ ኣይተሓዝን እዩ። ባባ፣ ዝበደልካና መሲልካ ኣዚኻ ኢኻ ጠቒምካና። ንኣቤል ንዊንታን እሞ ካብ ዓዘቕቲ ኢኻ ኣውጺኻዮም። ብፍላይ ከኣ ንዊንታ፣ ናይ ኣቤል ደሓን ቀስ ኢልካ ዝረአ። ንሳ ግን ዕጥቕቲ ሰብ ኮይና፣ ሰብ ሰብ ከም ትጨኑ ኢኻ ጌርካያ። ንነብሳ ኮይናስ ንኻልእ ከም ትኸውን ከያ ኮይና። ብሰንከይ ማለት ድዩ? እንታይ ብሰንክኻ ደኣ? ብሳላኻ እምበር። ብሰንክኻ ዝበሃል እኮ ንኣሉታ እዩ። ሕጂ ግን ንምንታይ ኢኹም ንድሕሪት ትመልሱና ንዑናይ በጃኹም? ምእንታኹም ዘይኮንኩምሲ ምእንታና ክትብሉ እንድሕር ኣይበሉና እዞም ደቀይ። እወ፣ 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 በጃኻትኩም፣ በጃኻትኩም ንዓና ክትብሉ ስምዑና፣ ስላሴ የስማዕኹም። በጃኻትኩም፣ በጃኻትኩም ቀበርትና ኩኑ። ናይ ጸዓዱ ንዕኦም እኳ ኣይጠቐሞምን። ቲቪ እናረኣዩ ነቒጾም፣ ረኣይ ስኢኖም ኣብ ሳሎን ዝወርሑ፣ ምስ ደቀሱ ንሓዋሩ ኣብ ዓራቶም ዘስቆጡ እሞ፣ ምስ መሽመሹን ናብ ኣስከሬን ምስ ተቐየሩን ሓመድ ኣዳም ዝለበሱ፣ ከምኦም ኣይትግበሩና እዞም ደቀይ በጃኻትኩም። ዋይ፣ ዋይ፣ ዋይ። በጃኻትኩም ዶ? በጃኻትኩም፣ በጃኻትኩም፣ በጃኻትኩም። በጃኻትኩም እዞም ደቀይ። በሉ፣ ጽባሕ እውን ንሕና ብደቅና ናይ ኢድና ከይንፍደ ሕራይ ኢልና ሰሚዕናኩም ኣለና። ግን፣ ግን። ዋ፣ ናበይ ንድሕሪት ግን ኣይተምጽኢ። ከም ቀደም ኣብ ገዛ ተረይዕካ ምውዓል የለን። ንሰብ ሰብ ዝገብሮን ዘኽብሮን ካብ ገዝኡ ድማ ዘየስጉጎን ስራሕ ምዃኑ ስለ ዝፈለጥና፣ ካብ ጸዓዱ እታ ዕድሜኻ ምስ ኣኸለ ካብ ገዛ ምስጓግ ዘይኮነሲ፣ ንፋቶ እሞ ግን በብያትና ትብል ቁም ነገር ኢና ንወስድ። ዋይ! ኣንታ ኣነ ደኣ ዝበደልኩኹም መሲሉኒ እንዲሉ ንውሽጠይ ርኢኹም ነዛ ነብሰይ ብውሽጠይ ክረግም ጸኒሐ። ለከ ጠቒመኩም እየ። ዊንታ ጓለይሲ ኣብ መዓልታት ክንድዚ በሊሓ። በሉ፣ ኣነ ዝሰጎግኩኹም ከኣ ጸሊኤኩም ዘይኮንኩ፣ ከምዚ ኢልኩም መታን ክትበልሑ ኢለ። ዋይ! ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም።